زبو أو حدا ناي بابور طاويا بطعم مفرحي زي تتصبيه نجار يرئي حدا نمن مخونو زي فلت كلوي نقالو كسنا لي قروالو እታ عون فرحة بدحريታ ዝተخعته نوح ናይ ኮንስትራክሽን ጉድጓድ ከም ዘሎን ከይፈለጠት ቀስና ዋለት ትድሕር መማረጽ ወዲአን ፍርሓት ተመሊአን ኣቦኣ ንኽበጽሕላት ጽውዖ ረይውን ጓሉ ንኸይትፈርሕና ነገረ ነትኸሉ ንምብራር ዓውና ዋለ ይዛረብ እትኸሉ ግን ንረይ ምንም ትኹረት ከይሃበ ናፍታ ቆልዓ ቀስና ዋለ ይቐር ጓሉ ናፍታ ዓሚቕ ጉድጓድ ክትኣቲ ምዃና ምስ ፈለጠ ረይ ንኸይትንቀሳቐስ ይነግራሞ እመልኢሉ ነትኸሉ ክወቕዖ ይሞክር ግን እቲ ዝፈርሖ ነገር ካብ ምዃኑ ኣይተረፈን ክልቲኦም እውን ናፍቲ ጉድጓድ ጸዲፎም ይኣትዩ ረይ ደጊሙና እውን ክምለስ እንከሎ ጓሎ መሬት ወዲቓ ኣዲኣ ንሓቆፋታ እናኸየት ይርአ ብሓቂ ጓሉ ሞይታ ድያ እዚ ሓቂ እዚ ክቕበሎ ይደልየን እንታይ ከም ዝፍጠርሎ ዘይተረድኦ ረይ ደው ኢሉ እናጠመተን ይጸንሕ ሰወይቱ እውን ናውኑ ንኽምለስ ብፍጥነት መፂኣ ብተደጋጋሚ ገጹ ትጽፍዖ ረይ እውን እንታይ ከም ዝገብርሎ ከይተረድኦ ንሰወይቱ ብሓይሊ ንጎኒ ይደፍኣ ደጊሙ ንጓሉ ክሪኣ እንከሎ ከም ዘይሞተትን ንእሽተይ ትንፋስ ከም ዘለዋን ይፈልጥ ኢዳ ተሴራ ከም ዝነበረት ምስ ረአየ እውን ኣብ ሆስፒታል ክወስዳ ናብ መኪና ይስቕላሞ ብፍጥነት ምጓዓዝ ይጅምር ግን መከርኡ ገና ክጅምር ምዃኑ ምንም ኣይፈለጠን ኣብቲ ሆስፒታል ምስ በጽሑ ብዙሕ ወረፋ ይርኢ ስቑልካ ዘይምጽባይ እውን መማረፀ ይንህሮን ግን ዓቕሊ ዘይነበራ ሰወይቱ ገለ ንኽገብር ብተደጋጋሚ ተሓቶ ስለ ዝነበረት መስተኣናገዲት ከይዱ እቲ ኩነታት ከመይ ከም ዘሎ ይሓታ ኣጠማምታኣ ግን ምንም ደስ ይበሎን ነይሩ እቲ ዝሃወቶ ፎርም ቀልጢፉ መሊኡ እውን ናፍታ ኮፍ ኢሉላ ዝነበረ ቦታ ይምለስ እናተጸበየ እንከሎ ግን እቲ ኣፍ ደገ ናይ ኣምቡላንስ ሰራሕተኛታት ንኻልኦት ሓከምቲ እናተንከባኸቡ ናይ ደቂ ሰብ ክፋላት እናተቐባበሉ ይሪኦም እንታይ ከም ዝፍጠርሎ እናሓሰበ እንከሎ ግን አንደበት ታርኦም ከም ዝኣኸለ ይነገሮም እሞ ጓሉ ሒዙ ናብቲ መመርመሪ ክፍሊ ኣቲ ቅድሚኡ ግን እታ መስተኣናገዲት ናይ ዝኸባቢ ነበርቲ ስለ ዝኾንኩም ኢንሹራንስ ክንገብረልኩም ኣይንኽእልን ኩሉ ወጻእታቱን ክትከፍሉ ኢኹም ኢላ ትመክሮ እንታይ ከም ዝምልሱ ጠፊእዎም ሱቕ ክብሉ እንከለዉ እውን እታ ሰራሕተኛ ደጊማ ናይ ጓልኩም ኣካል ሰውነት ንኻልኦት ቆልዑት ናይ ምልጋስ ድሌት ኣለኩም ዶ ኢላ ትሓቶም እዚ ሕቶ እውን ኣብቲ መዓልቲ ካብ ዝተፈጠሩ ነገራት ልዕሊ ማንም የፍርሖም እዞም ክልተ ሰብ ሓዳር እዚ ሕቶ እዚ ብጣዕሚ ከም ዝተናደዱ ምስ ርኤት እውን ናይ ሆስፒታል ኣሰራርሓ ምዃኑን ክትሓትት ከም ዝተገደደትን ተረድኦም ኣብ ሰዓት ረይ ናይ ጓሉ ድሕንነት ጥራሕ እዩ ዘጨንቆ ነይሩ ነታ ነርሲ እውን ቀልጢፋ ሓደ መፍትሒ ንኽትቦም ይነግራ ክኸፍል እንክእል እውን ክሬዲት ካርድ ከም ዘይቅበሉ ትነግሮ እሞ ብቕርሺ ክኸፍል ክሓታ እንከሎ ሱፐርቫይዘራ ሓቲታቶ ክትመፅእ ከም ትደሊ ነጊራቶም ትኸይድ ረይ ኣብ ዕድመ ልክዑ ከምዚ ዝበለ ሆስፒታል ሪኡ ይፈልጥን እቶም ሓካይም ዝዑጋትን ብጣዕሚ ደንጎይትን ምዃኖም ከይኣክል ኣስተንግዶኦም ብጣዕሚ እዩ ሕማቕ ግን ኣብ ቀረቦኦም ካሊእ ሆስፒታል ስለ ዘይነበረ ናይ ጓሉ ህይወት ኣብ ኢድ ዞም ደኳተር እዚኦም እዩ ጸኒሓ እውን እታ ነርሲ ትምለስ እሞ ብጥረ ቅርሺ ንኽኸፍሉ ከም ዝተፈቐደሎም ትነግሮም ድሕሪኡ ካሊእ ነርሲ ትመጽእ እሞ ናብቲ ናይ ምርመሪ ክፍሊ ትወስዶም ድሕሪ ብዙሕ ምጽባይ እውን ናይቲ መዓልቲ ተረኛ ዶክተር ይመጽእ እሞ ዝተወሰነ ደቓይቕ ምስ መርመራ ኢዳ ተሴራ እምበር ካሊእ ችግር ከም ዘይብላ ይነግሮም ግን እቲ ምርመራ እናገበረ እንከሎ እንታ ቆልዓ ዓይና ይጥምታ እሞ ብጣዕሚ ቆናጆ ዓይኒ ትልዋ ኸኢሉ እናሰሓቐ ብተደጋጋሚ ይነግራ ግን እዞም ወለዲ እዚ እናሰምዑ እውን ምንም ኣይተጠራጠሩን ድሓር እውን ዘይረአይዎ ቆስሊ ውሽጢ ንኸይህልያ ሲቲ ስካን ንኽግበረላ ይነግሮም እቲ ምርመራ እውን ልዕሊ መጠነ ገዳስ ስለ ዝኾነ ቅድሚ ምውሳኖም ብደንቢ ንኽሓስብሉ ይነግሮም ጋእጋእ እናበለ እውን ረይ ንጓሉ ዝኸፍሎ ክባር ዋጋ ከም ዘየለ ነጊሩ እቲ ምርመራ ንኽግበረላ ፍቓደኛ ይኸውን ካልእ ነርሲ እውን ባምቡላ መጫወቲት ሒዙ ይመጽእ እሞ ንዓኣ ሂቡ ናብ ካሊእ ክፍሊ ሒዝዋ ይኸይድ ኣብ ኣፍ ደገ እቲ ኣሊቬተር ምስ በጽሑ ግን ካብ ክልቲኦም ሓደ ሰብ ጥራይ ምስኡ ክኸይድ ከም ዝኽእል ምስ ነገሮ ኣዲኣ ምስኣ ከም ትኸይድ ትነግራ እሞ የሰናዊትዋ ኮፍ ኢሉ ይጽበ እቲ ከቢድ ናይ ረይ መከራ ዝጅምረሉ ሰዓት እውን ከምዚ ኢሉ ይኣክል ጓሉን ሰበይቱን ናብቲ ናይ ምርመራ ክፍሊ ካብ ዝኸዳ ብጣዕሚ ነዊሕ ግዜ ገይረን ሰዓታት ተጸቢዩ እውን ክምለሳ ኣይከኣላን ኣመና ክፈርሕን ክጭነቕን ስለ ዝጀመረ እውን ናብተን ነርስታት ዘለዋሉ ቦታ ይኸይድ እሞ እቲ ምርመራ ክንደይ ዝኣክል ሰዓት ከም ዝወስድ ይሓተን እታ ነርሲ እውን ኣብ ኮምፒተራ ምስ ፈተሸት ጓሉ ኣብ ሆስፒታሎም ናብ ምርመራ ክፍሊ ከም ዝኣተየት ዝነግር ምንም ዓይነት ሪከሪ ከም ዘየለ ትነግሮ እዚ መልሲ ንረይ ብጣዕሚ የጨንቆ ጓለይን ሰበይተይን ናብቲ ምርመራ ክፍሊ እናኣትያ ብዓይኒ ይርአየ ከመይለን ከምኡ ይብላን ኢሉ ድማ ደጊሙ ነታ ነርሲ ሓታ እታ ነርሲ እዚ ምስ ሰምዐት ንረይ እታ ቆልዓ ብሽምካ ተመዝጊባ ከይትኾን ኢላ ትሓቶ ኣነ ብክርዲ ካርደይ ክኸፍል ስለ ዘይከኣልኩ ብጅባ ኣይኸፊሉ ኢሉ ድማ ይነግራ እሳ እውን ኣብቲ ሆስፒታል ከምኡ ዓይነት ኣሰራርሓ ፈጺሙ ከም ዘየለ ትነግሮ ረይ ዝተፈላለያ ነርስታት ክልተ ዝተፈላለየ ነገር ስለ ዝተዛርኦ ብጣዕሚ ይናደድ ነተን ቅድሚ ሰዓት ዝነበራ ነርስታትን ዶኳተር ንሕተት እዮም እሞ ኩሉ ነገር ግልፂ ክኾነልኪ እናበለ ድማ እታ ነርሲ ይዛረባ ንሳ እውን እተን ንጎሆ ነበራ ነርስታት ገዘአን ከም ዝተመለሳና ነገረት ናብቲ ናይ ምርመራ ክፍሊ ክጥይቐሉ ትድውል ግን
بتشمس استمزجوا سب كم زيلن نفط مرمرة خفلي زمت سب كم زينورن يتملسي نايزو كله مترشا ري سوي تخونو قالو نفط هوسبيتال حيزوان كم زي متسايو ري زمسمعو بطعم يدنقصو نايو حق ديو قالو سويتون هوسبيتال طفينو بدنقاص اتمليئون افت هوسبيتال ناقوية نسويتون قالو نمقلاش يجمر حدا نادحننت بوليسي متسمو نريت اتو يبلو حدا دكتور نغتحاوري متسمو كل استفتر نجر دقيمو ينقرو اتو دكتور وانت تنقعو افت معالتي زموتو استمزقو سوات بتنقع زرزرو ميريو افتا ساعات نساقن حنتنا هوسبيتال نرس تغروتو تسحوو ريون اتا نرس ساخم استقبلتو من سمسدرو نفتو بطاقم زمتسن كترقاكت كم تخيل نتو دكتور ينقرو اتا نرسي سمولسوتو ملسقن بتعمي مدنقت نيرو ري نفتو هوسبيتال زمتسه بينو خمزنارن رؤسو تحكيمو كم استملسن تراحيو ريون سدرايناوي وسيدكمو مناله نتوم دكاتر مباسي جمر نخرقاقعو قال مدنزز وقيقوم نحاد خفلي وصلوه اتوم دكاتر نخرقاقا حدي قومو مسوطو قن تسيقو ادرينال نيركومو قلتفو نخنقح بترقاقامي نوعلي وقع انكي رئيو وطيون نقوالون سويتون افتو هوسبيتال على شاي قتل كي تتصبيون افتو هوسبيتال زفولت اقاز داقي ميرئي تحزقن اتو نقوالو نافتنا مرمرة خفلي حيزو زخدا سبعايو كزارونا موكورن كلو اتوم بلاوش داقي مو ميرئيوامو نخهدمي قداد ناقوية خافت هوسبيتال مسوطة اما كينو تحاويقو نتناي هوسبيتال غاردي حلفو او تحاويقن كلوغن ناي سويتو موايل او تغويرو امو بحقي نفتو هوسبيتال حيزوا خمز متسا رقص انيا يخون جن كل التسوات عندت كميلوم كم منفس يسورو اما كينو اخويننا خين كلون او قروقو ناي بوليس مكينة يرقمو ناقوية يخيد ناي قالون ناي سويتو فوتوتيو كل استفتر نجر نتوم بلاويس يردقم جن زوم بلاويسون ناي ري تاريخ لعلمت انزي امان كويني رخوو اتحقي بدم غير كان مرمارون حيزوم منافت هوسبيتال دقي مامي ملسو جن ات دكتور حيزوت ان حملسي حزف لي زلقي نيرو بحق ري سويتون قالون حيزو ماتي خوني خيليو جن انكو هوسوي نورن ات فايلاتن مزقاتاتن مكادون استخون سحتتات نيرو خوني خيليلو نتوم بلاويس كرقاقعوم يمكر ريزق سمعن كلو بتعمي نادد افتسال سايدوري قالون سويتون ان اتيا خمس رئينون دقاقي مسل الزارو نورا اتحق المفلات اتو بوليس حيزوموم نافتا سالساي كفلي خدو نايتن ماشينات ريكارد خريون كلوغن اتن ماشينات نخلت معالتي منهم كم زي سرح يفلطو از مالت ري الناس ويتو نافت بوتا اطلقلنيا ساعات كم زي متسايو ريغن اتو هوسبيتال سويتون قالون كم زي حوالو امينو سلازي نويرة ات تاريخ فتسيمو يتقبلون اتون بولاويس من يتحق خمس زارولو نمفلات بتعمي تشكرو اتحق فلطولو زغولو حانت منقد تهاليا اتوم كن مساعات نريز تقبلو ودكاتر صح نقوه مسمتسو محتاج راح ينيرو دحر دقائق اتو نقوه نريز تقبلو دكتور يمتسمو ري ناكو يخيدو تذكرن دو متعني ردو يلي حاتو اتو دكتور اويلكم اللي سألون كلو ري نامت الرشا حقوس جن اتو دكتور تتسيلو استزارو نقرات مليسو نا حزن اندنقات اني والسو اتو دكتور زولو نقوه ريك متسن كلو رؤسو توقع خمس خوانن اتحكمنا نوعلو مبر نقوالو خمزي تقورو لي نقرو رؤسو سخونه وقع نخيهلو سيتي سكان نخقبرولو حتيتيو نيره كنسو سفيت اكسات متسخص بايلو كوفيلو قديفو يخيديلو زو دكتور نتوم بلاوش كنقرو منكرلو بتحمي قرامو سويتو نري جويني اتبال نيرا اتو بوليس كن نمنتاي ابينا هالكات سوعا نير كايلي حاتو اتو بوليس نمنتاي كوم الكات سوعا نير كايلو حاتو كلو جن ابي ناي قدم سويتو مخانان اتوم هوسبيتال كوني لو مانصارو خمس تقومو اللون انا ردقه نتو دكتور انا تتصارفو يتصنح دحرق نايت هوسبيتال وارديا اتنقوه انتاي كم استفترن مفلات ناي دحننت كاميرا نخريون اتحساي من كم زغونا نخفولتون حسابي متصد اتو كاميرا استقارت فيديوتات ولو معالتي انا ملالو سوالات رأيو نايري سويت خونا قوالو ملكتين نورن اتون بلاويس ازم مسرجا زمسرعيو نايري ناي حلنا وطعنا مطرت اري جمرو زالت ماسرجان مئكاون اتو دكتور نتوم بولاويس نافت النرستات زقبلالو بوتا نخودو ينقرم اقونا تنقسقسون كلون ري اتحت حنتنا هوسبيتال عرات نا قوالو فوت ايركب حزري دقيمو قوالو نفتو هوسبيتال كم زمتت رقص انيا اينيرو نتوم بولاويس كمرمر واخوا من كلوغن افت فوتا استتسايق قدام يريو ري اتفوتا قنبار نخيلو سلازناره ناتو مخانو ينقرم جن كومو تغنو على ري اتفوتا بعلو حزوا غم زمتسيات الملاخد عطا مساسال ساعات اتو دكتور زغونا سو اندحر دار استوقعو نمر الساعان نمد نوار نقاط امتات سلازلو ري نخي حكمن نخي رأين حسابي متق دحر دقايق ناي سايكولوجي بعالت مويات تصوع مو ازو كناتات ازي التفات فتحو وانا تواسا اي تخون
ምስ ሬይ ንዝተወሰነ ደቃይቕ እናመርመረ ድሕሪ ምጽናሕ እቲ ውፅኢት እቶም ደኳትርን ፖላዊስን ትነግሮም። ሬይ ናይ ሓቂ ጓሉን ሰበይቱን ጸዲፈን ክኾና ይኽእላ እየን፣ ግን በይኑ እምበር ንዕአን ስለ ዘይምፀን ኣብቲ ቦታ ኸድና ንርአየን ኢላ ሓሳብ ተምጽእ። እቶም ፖላዊስ እውን ንሬይ ሒዞሞ ናፍቲ ነዳድ ጣብያ ኸዱ እሞ ኣብቲ ጉድጓድ ከኣትዩ ከለዉ ዝፈሰሰ ደም ይረኽቡ። ኣብ ቀረባኣ እውን ናይ ጓሉ ንእሽተይ መስትያት ይረኽቡ። እቲ ደም ክሪኦ ከሎ ሬይ ካብቲ ርእሱ ዝተወቕዖ ደም ዝፈሰሰ ምዃኑ ይነግሮም። ግን ክንዲዚኣ ተኣክል ንእሽተይ ቆስሊ ክንዲ ዝኣክል ብዙሕ ደም ክተፍስስ ኣይትኽእልን። እዞም ፖላዊስ ሕዚ ዝጠርጠርዎ ነገር ተሃልዩ ሬይ ንጓሉ ኾነ ኢሉ ከም ዝቐተላን ንኸይፍለጥ ግን እቲ ናይ ከልቢ ታሪክ ኣምፂኡ ናፍቲ ሆስፒታል ምንም ከም ዘይተፈጠረ ከም ዝኸደ እዩ። ሬይ እዚ ኩሉ ታሪክ ምስ ሰምዐ ክካታዕ ኣይከኣለን። ኣብ ልቡ ከቢድ ጣዕሳ እናተሰምዖ እውን ኩሉ እቲ ዝበለቶ ታሪክ ክቕበል ይጅምር። እቶም ፖላዊስ ከኣስርዎ ፈቒድሎም ጠጠው ኢሉ እንከሎ ግን ንጎሆ ንጓሉ ዘፍርሓ ነበረ ናይ ጎደና ከልቢ ደጊሙ ይመጽእ። ደጊሙ ንጎሆ ዝተፈጠሩ ነገራት ክዝክሮም እንከሎ ግን ብፍጹም ክጋገ ይኽእልን። ሃንደበት ነታ ፖሊስ ሽጉጣይ ምንጥላ እሞ ነታ ሓኪም ብድሕሪታ ኮይኑ ኩላቶም መሳርሒኦም ንኽድርቡ የገድዶም። ድሕሪኡ ንኩላቶም ንሓንቲ ክፍሊ ንኸኣትዩ ነጊሩ ዓፂዎም ይኸይድ። ኣብታ ሰዓት ግን እታ ሳይኮሎጂስት ንሬይ ዋላ ብዓይንኻ ዝረኣኸዮ ምሰልካ ሓቂ ኣይኮነን ኢላ ተጠንቅቖ። ግን ሬይ ናታ ዘረባ ምንም ኣይገደሶን። ጓሉን ሰበይቱን ንምድሓን እውን ናፍቲ ሆስፒታል ብፍጥነት ይምለስ። ሰብ ንኸይሕዞ ናይ ዶክተር ክዳን ይኽደን እሞ ናፍታ ምስጢራዊት ኣሊቬተር ይኣቲ። ግን ዘናድድ ነገር እታ ኣሊቬተር ንኽተንቀሳቐሳ ፍልይ ዝበለት መፍትሕ ተድሊ ኮይና ትጸንሕ። ሃንደበት ግን ናይቲ ኣሊቬተር ማሕጾ ይኽፈት እሞ እቲ ናይ ድሕንነት ጋርድ ኣብ ቅድሚኡ ጠጠው ይብል። ሬይ እውን ቀልጢፉ ንስሒውን ኣብ ውሽጢ የእትዮ እሞ ሽጉጥ ኣውፂኡ ናይቲ ኣሊቬተር ምስጢራዊት መፍትሕ ንኽህቦ ይነግሮ። እቲ ጋርድ እውን ዝህቦ መሲሉ እታ መፍትሕ የውፃ እሞ ንሓደ ገጽ ደርቢዩ ንሬይ እታ ሽጉጥ ክምንጥሎ ምምንጣል ይጅምር። ኣብ መጨረሻ እውን ሬይ ነቲ ጋርድ ውንኡ ክሳብ ዝስሕት ይሓንቆ። እታ መፍትሕ ልዒሉ ብታ ኣሊቬተር ገይሩ ናፍቲ ዝደልዮ ቦታ ክበጽሕ እንከሎ ብዝረአዮ ነገር ብጣዕሚ ይድንገጽ። ኣብ ትሕቲ ሆስፒታል ማንም ሰብ ዘይፈልጦ ናይ ምስጢር ክፍልታት እኒሄ። ኣብ ሓንቲ ዳጓሓፍ እውን እቲ ዶክተር ንጓሉ ዝሃባ ማንቲለ ባምቡላ ይርአ። ጓሉ ናብኡ ከም ዘምጽዋ እውን ልዕሊ ማንም ግዜ ርግፀኛ ምዃን ይጅምር። ሃንደበት ግን ካብ ካሊእ ክፍሊ ዝተወሰነ ድምፂ እናመፀ ይሰምዕ እሞ ቀልጢፉ ይሕባእ። ክልተ ዶኳተር ካብ ሓንቲ ናይ ኦፕሬሽን ክፍሊ ናይ ሰብ ኣካል ሰውነት ዝሓዛ ክልተ ሳንዱቕ ሒዞም እናወፁ ይርኦም። ሃንደበት እውን ልቡ ደንጎየደ እናበለ ምውቃዕ ይጅምር። ተጨኒቑን ውፅኢቱ ንምፍላጥ ተሃንጢዩን እናጎየ ናፍቲ ናይ ኦፕሬሽን ክፍሊ ኣቲ። ኣብ ውሽጢ እውን ክልተ መጥባሕቲ ዝተገበረሎም ግን ድማ ዝሞቱ ሬሳታት ተሸፊኖም ይፅርፍዎ። እቲ ሓደ ሬሳ ክፍቶ እንከሎ ናይ ውሽጢ ቐሓሕተቱ ምንም ኣይነበረን። እዚ ክርኢ እንከሎ እውን ሬይ እቲ ንጉሆ እቶም ኣምቡላንስ ሰራሕተኛታትን ዶኳተርን ዝቀዋወልዎ ነበረ ነገር ይዝክር። እቲ ሓደ ሬሳ ቀሊዖ ክሪኦ እንከሎ ክልቴን ዓይኑ ይነበራን። እዚ እውን እቲ ዶክተር ንጓሉ ብጣዕሚ ጽቡቕ ዓይኒ ኣለክ እናበለን ክዛረባ ናብ ርእሱ የምፀሉ። ምእላሹ ቅፅል እንከሎ ንጓሉ ኣብ ካሊእ ናይ ኦፕሬሽን ክፍሊ ደቂሳ ይርአ። ሽጉጥ ኣውፂኡ ፈጢኑ ናፍቲ ክፍሊ ኣቶ እሞ ኩላቶም ቶም ዶኳተር መሳርሒኦም ይድርብዩ። ናብቲ ጠረጴዛ ቀሪቡ ንጓሉ ልባ ነኺኡ ህይወት ከም ዘላ ክፈልጥ እንከሎ ብጣዕሚ ይሕጎስ። መንነት እዞም ጨካናት ሰባት ብትኽክል ንምፍላጥ እውን ኩሎም ማስኮም ንኽቐልዕዎ ይነግሮም። ብዝገርም ኩነታት ኩሎም ኣብቲ ክፍሊ ዝነበሩ ዶኳተር ንጉሆ ዝተቐበልዎ ዶኳተር እዮም። ድሕሪ ደቃይቕ እታ እውን ኣስሒታ ነበረት ሰበይቱ ኣብ ቀረባ ይረኽባ። ሬይ ክኸይድ እናተዳለየ እንከሎ ግን ሓደ ዶክተር ሃንደበት ይሕዞ እሞ ብመደንዘዝ ክወግኦ ይሞክር። ግን ሬይ ብንደትን ጭካነን ንኩሎም ቶም ዶኳተር ቀቲሉ ሰበይቱን ጓሉን ሒዙ ካብቲ ሆስፒታል ክወፅእ ይጓየ። ኣብ መንገዱ ዝጸንሕዎ ዶኳተርን ነርስታትን እውን ብዘይ ምሕረት እዩ ዝትኩሰሎም። ቀልጢፉ ናብ መኪኑ ይሰቕለን እሞ ካብዚ መፍርሒ ሆስፒታል ክንዲ ዝተቓሎ ይርሕቕ። ብኹንዳ እምበር እቲ ታሪክ ማሕረዚ ብጣዕሚ ቀሊል ኣይነበረን። ሃንደበት ግን እተን ኣብ ድሕሪት ኮፍ ኢለን ነበራ ሰበይቱን ጓሉን ሬይ ናብ ንእሽተይ ቆልዓ ይቐየራ። ኣብዛ ሰዓት ኢና እታ ምልእቲ ሓቂ ንኽንፈልጥ ዕድል ንረክብ። ኩሉ ግዜ ንሓንቲ ታሪክ ክልተ ገጽን ዘለዋ። ክሳብ ሕጂ ንከታተሎ ዝነበርና ታሪክ ብሬይ ገጽ ዝተጻሓፈ እዩ። እቲ ሓቂ ግን ካብዚ ብጣዕሚ ዝረሓቐ እዩ ነይሩ። ንጉሆ ጓሉ ክትጸድፍ እንከላ ሬይ እውን ምስኣ ነጢሩ ርእሱ ወቕዑ ነይሩ። ጓሉ ብህይወት የተረፈትን ሽዑያ ሞይታ። ንሰበይቱ እውን ደፊኡ ኣብ ጥቕኡ ተተኺሉ ናብ ዝነበረ ተንዲኖ ውዲቑ ቀቲልዋ እዩ። ሬይ መሲልዎ እምበር ብሓቂ ናብቲ ሆስፒታል ንወይኑ እዩ መፅዩ። ሰበይቱን ጓሉን ኣብቲ ጉድጓድ ሞይተንን ተሪፈን። ፊልምና እውን ብዘይተጸበናዮ ናይ ታሪክ ኣተዓጻጽዋ ይውዳእ። ፈቲኹምዎ ክትኮኑ ተስፋ ይገበር። ዘይተረዳእኩም ነገር ተሃልዩኩም እንትሕተቱኒ ደጊምና ሰንራኸብ ሰናይ ጻንሒ